праздником! Да здравствует Россия! ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሪ ምንዮተይ እዩ። ራሽያ ኣብ ሰንትራል ስቴጅ ናይ ዓለምና ኮይና፣ ቆላሕታ ናይ ዓለም፣ ናይ ምሉእ ዓለም ቆላሕታ ናብ ራሽያ፣ ከምኡ ድማ ናይ ምርጫ ቭላድሚር ፑቲን ኣቕኒዕሉ ኣብ ዘሎ ምዕራባዊ ዓለም ሚድያ ናይ ምዕራብ ብዝለዓለ ድምፂ ናቱ ናብ ፑቲን ዘቕንዐ ዘረባን ጎስጓስን ኣብ ዝለዓለ ሓይሊ ይቕፅል ኣሎ። እንታይ እዩ እቲ ዕላማ? ስለምንታይ እዩ ዝበሃል ዘሎ? ተዓዘብቲ ኣካላት ኣብቲ ምርጫ ዝነበሩ፣ ብፍላይ ኣፍሪቃዊ ተዓዛቢ ኣካል እንታይ ኢሉ ተዛሪቡ ክንርኢ ኢና። ልዕሊ ኩሉ ድሕሪ ምዕዋቱ እቲ ቀንዲ ኣፍሪህዎም ዘሎ ኤውሮጳ ናበይ ገጽካ እዩ ክኽወን፣ ካብዚ ናበይ ገጽና ኢና ክንከይድ ዝብል ዘረባ ልዕሊ ማንም እዩ ኣገዳሲ ኮይኑ ዘሎ። ስለዚ ንሱ እውን ክንሪኦ ኢና፣ እንታይ እዩ እቲ ኔክስት ስቴፕስ ክኸውን ዝኽእል ኣብ መንጎ ራሽያን ዩክሬንን ዘሎ፣ እሞ ኸዓ ኤውሮጳ ክኣትዎ ዝፍትኑ ዘለዉ፣ ኔቶ ክገብሮ ዝፍትን ዘሎ፣ ኣሜሪካ ክትገብሮ ትፍትን ዘላ፣ ልዕሊ ኩሉ ድማ ጽልዋ ናቱ ንዓለም፣ ንቁጠባ ናይ ዓለም፣ ንሰላም ናይ ዓለም፣ ንጸጥታ ናይ ዓለም ከመይ ክኸውን ዝብል ዓበይቲ ኣርእስታት ክንርኢ ኢና። ኣሜሪካ ኣብ ሰኪሪቲ ካውንስል ሓደ ኣገዳሲ ለውጢ ናይ ቃና ቀይራ ኣላ። እዚ ኸዓ ካብ ምንታይ ዝተበገሰ ስግኣትን ፍርህን ከም ዝኾነ ክንሪኦ ኢና። እዚ እውን ብጣዕሚ ዓብዪ ምዕባለ እዩ። ስለዚ እዛ ቪድዮ ኣብ ብዙሕ ኢንትረስቲንግ ክህልዋ እዩ። ከም ወትሩ ላይክ ግበሩ፣ ሰፖርት ግበሩ። ኣብ ክሳብ መወዳእታ ድማ ምሳይ ክትጸንሑ ብትሕትና ይዕድም። መጀመርያ ሓደ ኣብዚ ክርዳኣና ዘሎ፣ እስከ በዛ ኣናሊሲስ ንጀምር። ስለምንታይ እዩ ምዕራባዊ ዓለም ክሳዕ ክንድዚ ዘዕገርግር ዘሎ ብናይ ፑቲን፣ ህዝቢ ራሽያ ስለ ዝመረጾ? What is the problem? መጀመርያ እቲ ናይ ኤውሮጳ ምስሉይነት፣ ብፍላይ ስደተኛ ዘለኻ ኣገዳሲ ሓበሬታ ንስደተኛታት፣ ንኤውሮጳ ክትከይድ ዘለኻ ወይ ኣብ ኤውሮጳ ዘለኻ፣ ከመይ ከም ዝኾነ እቲ ፖሊሲ ክገርመካ እዩ። ሕጂ let's start with this one. President Vladimir Putin, a leader the West does not hesitate to criticize, Putin has won Russia's presidential election again. This will be his fifth presidential term. He's set to become the country's longest-serving elected leader. He will even surpass Joseph Stalin before this term is up. And far from anti-incumbency, Putin's popularity is on the rise. He won the election with a record 87% vote share. So what does this mean for Russia, for the war in Ukraine, and the bigger geopolitical picture? How will Putin's expected victory impact the world? Here's our report. Polling closed in Russia yesterday. After 3 days of voting, Russia picked its next president. Of course, the results were never in doubt. With a resounding So, ናይ ፑቲን ምምራፁ፣ ብህዝቢ ራሽያ ምምራፁ ንምዕራባዊ ዓለም ክወሓጠሎም ኣይከኣለን። ከም ዝበልኩኹም ኢኻ፣ እቲ ዘገርም ክፋሉ ኤግዛክትሊ እቲ እሶም ንዲሞክራሲ ንሕግዝ ኣለና ዝብልዎ ዘለዉ መራሒ ናይ ዩክሬን ግን ጠቕላላ ነቲ ምርጫ ካንስል ዝገብሮ እዩ። It's not a problem for me ንምርጫ ካንስል ምግባሩ ኣብ ግዜ ውግእ፣ ኣብ ግዜ ክራይሲስ። But at the same time ኣብ ግዜ ውግእ ዘላ ሃገር ዝገበረቶ ምርጫ ከተቋሽሽ ምውዓል ከዓ ናይ ብሓቂ ክሳዕ ክንደይ ምስሉይነት ከም ዘለዎ ነቲ ናይ ኤውሮጳን ምዕራባዊ ዓለምን ዘቕልዕ እዩ። ምክንያቱ we are defending for democracy ኢልካ ነቲ ዲሞክራሲ ዝበሃል ኢና ንከላኸል ዘለና ትብል ዘለኻ። በቲ ሓደ ኣብ ዝሓለፈ እዋን I think ኣምፂኤልኩም ነይረ፣ ናይ ኦርቶዶክሳዊት ቤተክርስትያን ምስ ራሽያ ርክብ ስለ ዘለዋ ኣብ ዩክሬን ዘላ፣ ወይ ድማ ክልቲኦም ሓደ ሃይማኖት ስለ ዘለዎም ነቶም ኦርቶዶክሳዊ እምነት ንዝኽተሉ ኣብ ዩክሬን ብጣዕሚ የሳደድዎም ከም ዘለውን ክንደይ ጳጳሳት ኣብ ፅርግያ ከሳደድዎም ተራእዮም እዮም። ምዕራባዊ ሚድያ ዘምፅኦ ኢና ንብለኩም ዘለና፣ ናይ ራሽያ ሚድያ ዘምፅኦ ኣይኮነን። ስለዚ ኣብ ልዕሊ ሃይማኖት ዘለዎም ኣረኣእያ ብወልቀ ድማ ነቲ ናዚ ዝበሃል ሓይሊ ዝድግፍ ሰራዊትን ህዝብን ከም ዘለዋ ዩክሬን እዩ ዝፍለጥ። እዚ ድማ ዝሓብእዎ ኣይኮኑን፣ ዓው ኢሎም ዝኸፍትዎ እዮም። CNN ሓደ ዓቢ ዶክመንታሪ ብዛዕባኡ ገይሮም ነይሮም ቀደም። So እንታይ ንክንብል ኢልና ኢና? ራሽያ፣ ህዝቢ ራሽያ ንዝመረፆ መራሒ ክትኩንንን ኣብ ላዕሊ ኮይንካ ፍርዲ ክትህብን፣ ምርጫ ንዘይገብር፣ ንምርጫ ካንስል ገይሩ ንሃይማኖታት ዝመዛዓፁ ዘሎ፣ ብፍላይ ነተን ማይኖሪቲ ሃይማኖታት ዘሸግር ዘሎ ስርዓት ግን ንዲሞክራሲ ንከላኸል ኣለና፣ ንዑ ኢና ክንድግፍ ክትብል ከለኻ ቁሩብ ትለይ እቲ ንስኻ ትብሎን ትገብሮን ምስሉይነት ምዃኑ እዩ ዝነግር። ብወግዒ ካብዚ ዝኸፍእ ድማ ክንርኢ ኢና ፅኒሕ ኢልና። ንቐፅል ሕጂ። እዚ ናይ ራሽያ ሓደ ክፋል እዩ። ኣብ ግብፂ ኣጋጢሙ ዘሎ ኩነታት ድማ ክንርኢ ኢና። 87% in early counting, Vladimir Putin returned with another landslide. He will be Russia's president for a record fifth term. First of all, I want to thank the citizens of Russia. We are all one team. All the citizens that came to polling stations and voted. Еще раз хочу сказать. Once again, I want to say this is very important. This has no formal character. The source of authority in the nation is the Russian people. Является российский народ. So ፑቲን ኣብ ስልጣን መፅዩ ኣብ ቦትኡ ሒዙ ንቕድሚት ገፁ ክቕፅል ከሎ እቲ ሃገር ኣብ ሕጂ ዘላቶ ኩነታት ብርግፅ ናይ ፕሬዚደንት ምቕያር ወይ ፖለቲካ ምቕያር ነቲ ሃገር ቀሊል ክኸውን ኣይክእልን እዩ። ምክንያቱ ኣንፃር ኣሜሪካን ኤሮጳ ኔቶን ኣብ ረፅሚ ኣብ ዘላትሉ ውሽጣዊ ፖለቲካ ሃጓፍ ተጠቂምካ ነታ ሃገር ክትበታትና፣ ኣክቹዋሊ ብወግዒ እውን ክዛረቡ ጀሚሮም ኣለዉ። እዛ ሰይጣናዊት ራሻ ክትበታተን እዩ ዘለዋ ክብሉ ጀሚሮም ኣለዉ። ስለዚ እቲ ስትራተጂ ካብ ነዊሕ እውን ከምኡ እዩ ነይሩ። ፑቲን ግን ነታ ራሻ ክትበታተን፣ ሕብረት ሶቪየት ተበታቲኑ እታ ራሻ እውን ክትበታተን። ኢንፋክት ቅድሚ ሕጂ ምፅኤልኩም ነይረ። ፑቲን ኣብ ኢንተርቪው ናቱ ብወግዒ ታክር ካርልሰን ዝበሎ እዩ። ፑቲን ራሻ ሲ ኣብ ኔቶ ክንኣቱ ይፍቀደና ዶ ኢሉ ሓቲትዎ ንክሊንተን። ንሕና ሲ ኣካል ናይ ኔቶ ክንከውን ደሊና ኣለና ኢልዎ እቲ ቀደም ኣብ 98፣ 7 ገለ ዝነበረሉ ግዜ። ስለምንታይ ናብ ኔቶ ዘይትእትውና ኢልዎም። ኔቶ ግን ፀላኢ የድልዮ ነይሩ። ምክንያቱ እቲ ዲፈንስ ኢንዱስትሪ ናይ ኣሜሪካ፣ እቲ ሓይሊ ምክልኻል ናይ ኣሜሪካ ፀላኢ እንተዘይብሉ ክሰርሕ ኣይክእልን እዩ። ናብ መን እዩ ክሸጦ እቲ ኣፅዋር? ስለዚ ፀላኢ ግድን የድልዮም ስለ ዝነበረ መጀመርያ ክሊንተን ያ ክንሓስበሉ ኢና፣ ዋይ ኖት ገለ ኢልዎ። ደሓር ግን ርእዩ ሓሲቡ ምስ እቶም ብድሕሪ መጋረጃ ዘመሓድሩ ኖ ኖ ኖ ራሻ ኣይትኣቱን እያ ኢሎሞ። ስለዚ ኦልሬዲ ናብ ኔቶ ክኣትዉ ድሌት ነይርዎም። እታ ዓባይ ሕብረት ሶቪየት ወዲቓ፣ እታ ተሪፋ ዝነበረት ራሻ እውን ፍርከሽከሽ ክትብለሉ፣ ብዙሕ ሕጊ ኣልቦነት፣ ብዙሕ ቁጠባዊ ውድቀት ኣጋጢምዋ ዝነበረት ሃገር ሓያል ሃገር ገይሩ ከምፅኣ ከሎ እቲ ህዝቢ ክፈትዎ ግድን እዩ። ብዘየገድስ እንታይ ዓይነት ክንደይ ዓመት ኣብ ስልጣን ፀኒሑ፣ ህዝቢ እንታይ ይደሊ? ጥዑይ መርሕነት፣ እሞ ከዓ ካብ ድኽነት ናብ ሃብቲ ዘሰጋግረካ። ንኣብነት ናይ ቻይና መርሕነት ዘሎ፣ እዚ ምዕራባዊ ዓለም 10 ግዜ እዩ ክፀርፍ ዝውዕል። ክንደይ ሚልዮናት ህዝቢ ካብ ድኽነት ናብ ዝለዓለ ብራኸ ናይ ቁጠባ ኣምፂዎም ኣሎ። እዚ ሰብኣዊ መሰላት ዝበሃል ንዓይ። ንሓደ ሰብ ዝብላዕን ዝስተን ዘይብሉ ኣብ በረኻታት ተጓሒፉ ዘሎ ናብ ጩራ ምዕባለ፣ ናብ ለውጢ፣ ናብ ሕክምና፣ ናብ ትምህርቲ፣ ናብ ስልጣነ ከተምፅኦ ከለኻ፣ እዚ እዩ እቲ ሰብኣዊ መሰላት ዝበሃል። ሰብ ኣብ ቤዚክ ነሰሲቲስ ናቱ እንታይ እዮም መሰረታዊ ዘድልዮ? ማይ፣ መግቢ፣ መዕቆቢ፣ ድሕሪኡ ድማ ገዛ፣ መዕቆቢ፣ ድሕሪኡ ድማ ትምህርቲ፣ ጥዕና፣ ቴክኖሎጂ፣ እዚኣቶም የድልይዎ። እቲ ሕብረተሰብ ከም ሕብረተሰብ ከም ህዝቢ መሰሉ ረኺቡ ክትብል ከለኻ ነዚ እዩ። ኣብ ግዳም ሓደር ዝሓድር ዘሎ ሰብ ድሌቱ ክዛረብ ይኽእል እዩ። እዚ እቲ መሰል ድሕሪ ኢልካኒ ግን ናይ ብሓቂ ሸፈጥ ምዃኑ ጥራይ ዝፈልጥ። ምክንያቱ ሰብ በሊዑ ሰትዩ ዋላ ከይተዛረበ እንተሓዲሩ፣ ኣፉ ተለኩዩ ተሓዲሩ እውን it's okay for me። በሊዑ ሰትዩ ጥዕንኡ ተማህልዩ ስድርኡ ኣልዩ ደቁ ትምህርቲ ረኺቦም መጻኢ ናይ ደቁ ውሑስ ኮይኑ ብሰላም ወፊሩ ብሰላም ክኣቱ ዝኽእል፣ እቲ ካልእ ቀስ ኢሉ ክመጽእ ይኽእል። ዓጀውጀው ናይ ዝበልካ ፍሉይ ፍሪደም ኣለካ ማለት ኣይኮነን። እዚኣ እያ እታ ንጽርቲ ሰብ ክርዳኣ ዘለዎ። ምክንያቱ ንባዕልካ ዘይትገብሮ ኣብ ካልእ እናኸድካ ምጉስጓስ ዘሎ ጸገም እዩ። ሓደ ካብቲ ንራሻ ብርግጽ ዝጸልእዎም ዘለዉ ድማ እዚ ኩነታት እዚ እዩ። ናሽናሊስት ፊሊንግ። Поздравляю с праздником! Да здравствует Россия! ከምዚ ዓይነት ሃገራውነት ዘለዎ ህዝቢ ኣብ ኤውሮጳ የለን። ሃገራውነቶም ሸይጦሞ እዮም። ስለዚ ብጣዕሚ ሕማቕ ዝስምዖም። ሃገራዊ መዝሙር ከምዚ ኢሉ ብወኒ ዝዝምር፣ ኣብዚ ናይ ኩዕሶ ዋንጫ ዓለም ወይ ዋንጫ ኣፍሪቃ ክትርኢ ከለኻ ኣፍሪቃውያን ከመይ ኢሎም ይዝምሩ? ካብ ልቦም። ላቲን ከመይ ገይሮም ይዝምሩ? ራሻ ከመይ ኢሎም ይዝምሩ ሃገራዊ መዝሙሮም? ካብ ልቦም እዮም ዝዝምሩ ብስምዒት። ልክዕ ከም ኤርትራውያን ንገብሮም። ኤውሮጳውያን ከምኡ የብሎም። ስምዒት ጠፊኡ እዩ። ስለዚ እቲ ስምዒት ስለ ዘለዎ ካልኦት ነቶም ስምዒት ዘይብሎም፣ ነቶም ከምኣቶም ክንከውን እዮም ዝደልዩኻ። ስምዒት ናይ ሃገራውነት፣ ፓትሪዮቲዝም፣ ናይ ጅግንነት፣ ናይ ታሪኽካ ምዝካር። But these people are different። እዚኦም ትራዲሽናል ቫልዩስ ዘለዎም፣ ሃገራውነት ዘለዎም እዮም። እዚ እቲ ትማል ነይሩ ብጣዕሚ ብዙሕ ሰብ ሼር ይገብሮ ነይሩ። ከምዚ ዓይነት ፊሊንግ ኣሜሪካ to some extent ኣለዎም። ያ ሃገራውነትካን ባንዴራኻን ከተኸብር ክብሪ እዩ። ከምዚ ዓይነት ክብሪ እንተለካ ጥራይ ድማ እታ ሃገር ክትቅጽል ትኽእል። ብፍላይ ኣብዚ ሕጂ ዘለናዮ መድረኽ ሃገራውነትን ጅግንነትን ልዕሊ ማንም እዩ ዘገድስ። ነዚ ከጥፍኡ ዝፍትኑ ክንደይ ወገናትና ከም ዘለዉ ትፈልጡ ኢኹም። ወይ እውን ካብ ኢትዮጵያ ዝመጸ ሓይሊ እዚኦም ሃገራውነት ኤርትራውነት ከነጥፍኡ ኢና፣ ኤርትራውነት እዩ ሕማሞም፣ ነዚ ክንኣልዮ ኣለና ብላብላ። ኤግዛክትሊ ከምዚ ዓይነት መንፈስ ስለ ዘለና፣ ካብዚኦም ንላዕሊ እውን መንፈስ ስለ ዘለና፣ ንሃገርና ስለ ነፍቅር፣ ንባንዴራና ስለ ነፍቅር፣ ንታሪኽና ስለ ነፍቅር፣ ነዚ ከተጥፍኦ ክትፍትን ከለኻ እሱ እዩ እቲ ሰብ ዘሕዝኖ ዘሎ። ሕጂ ድማ ንናይ ህበይ መንጋን ንተኸተልቲ ዘመናዊ ኣንድነትን ደው ኢሉ ዝምክት ዘሎ ኤርትራዊ ዳያስፖራ ንኽብሩ ሞራል። ሕጂ እንታይ ክብሉና እዮም መስለኩም? እዚ ጽንሕ ኢልና ክምለሳ ኢና እዚኣ። ስለዚ እቲ ሃገራውነት፣ እቲ ፓሽን ንሃገርካ ካብ ልብኻ ምፍታው፣ ነዚ ምዕራባዊ ዓለም ከም ሕማም ቫይረስ ገይሩ እዩ ዝርእዮ። ልክዕ ከምቲ ንኣምላኽ ምእማን ቫይረስ ኮይኑ ዝስምዖም ዘሎ፣ ወይ ልክዕ ከምቲ ወዲ ምስ ጓል ሓዳር ክገብር፣ ፍቕሪ ክገብር ከሎ ከምዚ ሕማቕ ነገር፣ እቲ ግብረ ሶዶማውነት ዘይምቕባል፣ ኣንጻር ግብረ ሶዶማውነት ደው ምባል፣ ከም ሕብረተሰብ ኡጋንዳ፣ ባይቶ ናይ ኡጋንዳ ግብረ ሶዶም ኣይንደልን ኢና ስለ ዝበለ እገዳ ተውርደሉ። ስለዚ እቲ ምዕራባዊ ዓለም ዝመሽመሸ ኣካይዳ ኣለዎ። ሓቂ ሓይሽ ነዚ ድማ ክቕበልዎ ይደልን እዮም ዘለዉ። ብዙሓት ሃገራት ክቕበልዎ ይደልን እዮም። ሃገራውነቶምን ክብርታቶምን ክዕቅቡ ይደልዩ። ራሻ ድማ ሓንቲ ካብቶም ብቕድሚት ክብርታታ ትዕቅብ ዘላ ሃገር እያ። ስለዚ ብኸምኡ ድማ ብዙሕ ሰብ ይስዕቦምን ይድግፎምን ኣሎ። ንመለስ ናብቲ ስቶሪ ናትና፣ ብዛዕባ እዚ ናይ ኤርትራ ጽንሕ ኢለ ክዛረብ እየ። Russia, but Putin's opponents have slammed the polls. They called the election a sham. We have seen the Russian elections, and a statement from the 27 will be issued after the council. But I want to anticipate that this has not been free and fair elections. So ኤውሮፓ ሕብረት እቲ ምርጫ ፍሪ ኤንድ ፌር ከም ዘይነበረ፣ ፌር ከም ዘይነበረ ወይ ድማ ፍትሓዊ ከም ዘይነበረ እቲ ምርጫ እዮም ዛረቡ ዘለዉ። ፋይን። ኣብ ካልእ ሃገር ግን ምስ መን ክሰርሑ ግን ድልውነት ኣለዎም? ጽንሕ ኢልና ኣብ ግብፂ ዝተገበረ ምርጫ ግን ኮንግራጁሌት ኢሎም ምስ ግብፂ ክንዲ ምንታይ ገንዘብ ይሕግዙ ኣለዉ ጽንሕ ኢልና ክርእየኩም እየ። ስለዚ እንታይ ማለት እዩ? ናይ ግብፂ ምርጫን ናይ ራሻ ምርጫን ዝፈልዮ የብሉን። ተረዲኹም ኣለኹም? ባት ኣብ ግብፂ ክኸውን ከሎ ምስ ግብፂ ኮይኖም የጣቅዑን ይስዕስዑን ኣለዉ። ጽንሕ ኢለ ክርእየኩም እየ። ኣብ ናይ ካልእ ክኸውን ከሎ ምስኦም ዘይደናገፅ ወይ ከዓ ናቶም ልማኖ ዘይደሊ ሃገር ክኸውን ከሎ ግን ከም ሰይጣናዊ ጌርካ ምቕራብ ኣሎ። እዚ ከዓ ነቲ ምንታይ ዝገልፅ? ነቲ ምስሉይነት ናቶም። መጀመርያ ግን ናብኡ ቅድሚ ምኻድና እስከ ተዓዘብቲ ሓየሊ ገለገለ ካብቶም ተዓዘብቲ ኣብቲ ምርጫ ዝተሳተፉ እንታይ ኢሎም እስከ ንርአ። The international observers at the election. So ብዙሓት ኢንተርናሽናል ኦብዘርቨርስ መፂኦሞ ከም ዝነበሩ እቲ ምርጫ፣ ሓደ ካብኦም ድማ ወኪል ካብ ታንዛንያ ዝመፀ እዩ ነይሩ። እስከ ንስማዕ። Joseph Magaya, who is from the ruling party of Tanzania. Joseph, great to have you with us here today. So you joined 700 others from 109 other countries to come to Russia to help oversee the vote. What did you see personally? What were your impressions of what you saw? መጀመርያ እንታይ ኢላ? ካብ 101 ሃገራት ከባቢ ልዕሊ 700 ሰባት ተዓዘብቲ መፂኦም ከም ዝነበረ እቲ ምርጫ ክርእዩ። እዚ ድማ ካብ መንግስቲ ታንዛንያ ተወኪሉ ዝመፀ እዩ ነይሩ። ከመይ ነይሩ እቲ ምርጫ ኢላ ትሓቶ ኣላ። እስከ ንስማዕ። I'm very impressed with everything in the whole process of elections, by the way. I came here with intention of observing how people are practicing democracy here, of voting their leaders. Are they freely to vote? Are they open elections or what? So I came here and I'm very interesting. Everything was quite smooth. People, they walk in. It took like 1 to 3 minutes to finish to vote. And also they have a lot of options of voting. They can vote, they came here, they came there, they registered with passport, identifications. Then with passport, then after passport, they have two or three options to vote. Through hard copy, just he got hard copy, he take away who. So ብዛዕባ እንታይ ዝዛረብ ዘሎ? እቲ ምርጫታት ናይቲ ሃገር ከመይ ከም ዝመስል ካብቲ ጉዕዞ ክመሃር እውን እየ መፅየ ነይረ። ክዕዘብ ጥራይ ዘይኮነስ ካብኡ እውን ክንመሃር ከም ዘለና። ስለዚ ብዙሕ ምርጫታት ከም ዘለዎም እቶም ዓዲ ፓስፖርትካ ሒዝካ መፂኻ ተደሊኻ ብወረቐት ክትገብር ትኽእል፣ ተደሊኻ ብዲጂታል ብዝተፈላለየ መንገዲ ክትገብር ከም ትኽእል እዩ ዝንገር ዘሎ። I am not telling you ኣብዚ ናይ ራሻ ፐርፌክት ዲሞክራሲ ኣለዎም ከም ዘለዎም። That's not important ንዓይ። ህዝቢ ራሻ ብዝመስሎ ክነብር ክኽእል ኣለዎ። ህዝቢ ኤርትራ ብዝመስሎ ክነብር ኣሎ። ህዝቢ ኢትዮጵያ ብዝመስሎ ክነብር ኣሎ። ህዝቢ ዝኾነት ሃገር ኣብታ ሃገር ኣብታ ልኡላዊት ሃገር ዘሎ ብዝመስሎ ንዓዑ ዘዋፅኦ መንገዲ ክሃር ኣሎ ክኽእል፣ ንዑ ዘዋፅኦ መንገዲ ክመርፅ ክኽእል ኣሎ። ተረዲኹም ኣለኹም? ንኣብነት ኣብ ኤርትራ ሲ እቲ ሰውራ ክመፅእ ከሎ ናይ ኣየነይቲ ሃገር ሰውራ ክንክተል ኣይበሉን። ዘዋፅኦም ሰውራ ኣብቲ ግዜ ኣብቲ መድረኽ እቲ ዘዋፅኦም መንገዲ መሪፆም፣ ብዙሓት ሃገራት ዘይመርፅዎ ከቢድ መንገዲ መሪፆም፣ ግን ውፅኢት ኣምፂኡ ኣሎ። ብከምዚ ዓይነት ሰውራ ዝመፀ መንግስቲ ሳምታይምስ ካብ ንኣሽቱ ከለና ክንሓስቦ ከለና ጥሪ ኢልና ነቲ ናይ ኣሜሪካ ዴሞክራሲ ናይ ገለ ዴሞክራሲ ክንብል ከለና፣ እዚኦም ሰባት እዚኣቶም ግን 30 ዓመት ኣብ በረኻታት ኮፍ ኢሎም ብዝሃንደስዎ መንገዲ ናፅነት ኣምፂኦም። ስለዚ ኣብ በረኻ ኮይንና ካብ ዜሮ ተበጊስና ነዚ ናፅነት እዚ እሞ ኸ ንክንድዚ ሓይልታት ክንስዕር ተኽኢልና ነቲ ቁጠባ ናይቲ ሃገር ናይ ምምሕዳር እውን ዓቕሚ ኣለና ዝብል እምነት ዘለዎ ሰውራ እዩ እዚ። ዓቕሚ ኣለና። ምኽንያቱ ኣብቲ ሰውራ ከለና ወተሃደራዊ ሰውራ ጥራይ ኣይኮነን እቲ ናይ ህዝባዊ ግንባር ነይሩ። ኩሉ ነገር ቁጠባ ነብሱ ዝኸኣለ፣ ማሕበራዊ ነገራት ዘለዎ፣ ትምህርቲ ዘለዎ፣ ጥዕና ናቱ ዝሕሉ ዝነበረ፣ ገራጃት ዘለዎ፣ ቢዝነስ ዝፈልጥ፣ ኩሉ ነገር ዘማለየ ሰውራ እዩ ነይሩ። ሓንቲ ፅቡቕ ኣድቫንቴጅ ዝነበሮ ግን ኩሎም እቶም ሰራዊት ናቱ ደሞዝ ስለ ዘይደልዩ ተወፍዮም ስለ ዝሰርሑ ዝነበሩ ቀሊል እዩ ነይሩ። ሓደ ብመንፅር ናይ ሃገር ክትሪኦ ከለካ ኣብ ሃገር ምስ መፃኻ ኩሉ ሰብ ደሞዝ ክደሊ፣ ኩሉ ሰብ ለውጢ ይደሊ፣ ኩሉ ሰብ ቢዝነስ ክገብር፣ ብዙሕ ነገራት ክድለ ይኽእል እዩ። So ብሓፈሻ ግን ኣንኮንቨንሽናል ሬቮሉሽን ወይ ከዓ ልሙድ ዘይኮነ ወይ ከዓ ዝደጋገም ዘይኮነ ታሪክ ሰሪሑ ሰውራ ዘምፀ ኣብቲ ሃገር ምስ መፀ እውን ካልኦት ዓለማት ዘይክተልዎ ናትና መንገዲ ክንክተል ኢና እንተኢልካ ክትግረም የብልካ። ሓደ ካብኡ ድማ ዓለም ሙሉእ ዲሞክራሲ ተላትም ንሕና ይደልዮ ኢና ዲሞክራሲ ናትና መንገዲ ልክዕ ከምቲ ኣብቲ ሰውራ ዘዋፃና መንገዲ ክንመርፅ ኢና ክብል ይኽእል እዩ። ነዚ እቲ ህዝቢ ኖ ኖ ኣይ ካሊእ ኢና ንደሊ ክብል ይኽእል ዶ? የስ ክብል ይኽእል እዩ። ግን ኣገባብካ ኣለካ። ሓደ ክትቃለስ እንተኮይንካ ልክዕ ከይድካ በረኻ ከይድካ ክትቃለስ ኣለካ። ብሰውራ ስለ ዝመፀ እዚ መንግስቲ እዚ። ካልኣይ ድማ ዝተወሰነ መድረክ ክትብ ኣለካ። ሶ ኣብቲ መጀመርያ መፅኡ ስርሑ ክሰርሕ ምስ ጀመረ እንታይ ኣጋጢሙ ክትብል ኣለካ። ክሰርሕ ክኢሉ ውፅኢት ከምፅእ ክኢሉ ድማ ኣብቲ መጀመርዩ በቲ ንሱ ዝመስሎ ዘሎ መንገዲ ከይዱ ውፅኢት ከምፅእ ክኢሉ። ግን ንሱ ዘይተፀበዮ ካልኦት ሓይልታት ግን ብካልእ ዓይኒ ክጥምትዎ ጀሚሮም እቲ ኩነታት። ሶ ምናልባት ኣብቲ ከባቢኻ ሓያል ክትከውን ትኽእል ኢኻ። ምስ ኣሜሪካ ምስ ካልኦት ሓያላት መፂኦም ክዓብጡኻ ተፈቲኖም ግን ዋላ እቲ ሓይልኻ እውን የስ ሓያል ስለ ዝኾነት ወፂኣቶ፣ ግን ብዙሕ ዋጋ ከዓ ከፊላ እታ ሃገር። እዚ ስለ ዝኾነ ድማ ነቲ ሃገር ንምፍራስ ኩሉ ዓይነት ሶፊስቲኬትድ ልክዕ ከምቲ ኣብ ሰውራ ከለዉ ናይ ራሻ ኔፓላትን ኣፅዋራትን ታንክታትን ነፈርትን ዝመፆም ዝነበረ ወሶም ዋላ ሓንቲ ዘይብሎም ከለዉ ልክዕ ኣቲ ኤርትራ ምስ ወፀት ድማ ዓበይቲ ሓያላት ብዝተፈላለየ መንገዲ ነዚ መንግስቲ እዚ ነዚ ሃገር እዚ ሓፍ ከይብል ክናስሮ ክንክላልና ኢሎም ካፈቲኖም። ንዑ እውን ልክዕ ከምቲ ኣብ 30 ዓመት ዝወሰዱ ሓያል ዓመታት ወሲዱሎም ግን ኣበርዒኖሞ። ስለዚ ሪስፔክት ክትብ ኣለካ ኣብቲ ዘሎ ቦታ። ንመለስ ናብታ ርእስና ንመለስ ኣብዚኣቶም ድማ Presidents who nominees, who nominate, I mean, who he wants. Then he put in a ballot box, he left freely. Nobody, I didn't even observe one chaos or objections of somebody So it was pretty simplified, as you say. It was very simplified in terms of technology and options of people to vote. We had one of the election observers earlier actually telling us it was a bit boring because he said, I'm looking for discrepancies, I'm looking for problems, I'm looking for some sort of anyone stuffing a ballot, anyone throwing green ink or whatever. He said nothing bad. So ብሓፈሻ እቲ ዝግበር ምርጫ ብስርዓት ዝግበር ምዃኑን ሓደ ካብቶም ተዓዘብቲ መሰልቸው እዩ ነይሩ ብምባል ገሊፅዎ። ምክንያቱ ባእሲ የለ፣ ዕግርግር የለ፣ ወይ ዝኾነ ነገር ኢሬጉላር ነገር ኣይትርእየሉን ኢኻ። ህዝቢ ብስርዓት ከይዱ ስርሑ ሰሪሑ ዝምለስ ወይ ከዓ ምርጩ ገይሩ። እዚ ከዓ ዋላ ኣብ ደገ ሃገራት ከይዱ እውን ንሰዓታት ኣብ ኤምባሲታት ጠጠው ኢሉ ክመርፅ ሓላፍነት ዝስምዖ ሕብረተሰብ እዩ። እዚ እውን ሓደ ብቅዓት ናይቲ ሕብረተሰብን ኣብ ምስ ሃገሩ ዘሎ ኮኔክሽንን ንፑቲን እዮም ዝመርፁ ንካልእ ብዘየገድስ ንሰዓታት ኣብ ኣፍ ደገ ኤምባሲታት ደው ኢሉ ድምፁ ክህብ ተበግሶ ዝወስድ ሕብረተሰብ። ንኣብነት ዓዲ እንግሊዝ ትነብር ተለካ ስራሕ ካብ ኪርካ ኢካ ትገብሮ፣ ሜይቢ ዊኬንድ እንተነይሩ እውን ዕረፍቲ ካብ ኪርካ ኢካ ትገብሮ። ስለዚ እንታይ ኢና ንርኢ ዘለና? እዚ ህዝቢ እዚ ነብሱ ዝኸኣለ ታሪክ ዘለዎ ኣሜሪካ ናይ ትማሊ ሃገር እያ። ፑቲን ብቀዳማይ ምስ ታከር ክገብር ከሎ ኢንተርቪው ታሪክ ናቱ ካብ 800 ዓመት ጀሚሩ እዩ ነጊርዎ ታሪክ። ከም ኣሜሪካ ናይ 250 ናይ 300 ዓመት ታሪክ ዘለና ኣይኮና ንሕና ናይ 1200 ዓመት ታሪክ ዘለዋ ሃገር እያ እዚኣ ኢልዎ። እዚ እሪ ቁፅር ኣቢላ ውሽጢ 30 ደቂቕ ድዩ ዋላ 25 ደቂቕ ናይ 1200 ዓመት ካብ 800 ክሳብ ሎሚ ዘሎ ታሪክ ናይ ራሻ እዚ ይመስል ኢልዎ። ስለዚ እንታይ ማለት እዩ? እዚኣቶም ሓያል ታሪክ ዘለዎም ሓያል ህዝቢ እዩ። ምናልባት ሎሚ ኣሜሪካ ስለ ዝዓብለለቶን ኣንፃሩ ሕማቕ ስለተዛረቡን ብዙሕ ክብሪ ናቱ ከምቲ ዝድለ ግን እናመፀ እናመፀ ዝመፅእ ዘሎ እዩ። ንኣብነት ሕጂ ንመለስ እስከ ኣብቲ ምዕራባዊ ሚድያ እንታይ ይብል ኣሎ? Of Vladimir Putin's rule following an election widely described as a sham. Putin faced no meaningful opposition in the vote. The three hand-picked opponents on the ballot did not campaign. In his victory speech, Putin said he would now focus on Ukraine following 2 years of a war against Russia's neighbor that was expected to last only a few days. Marching out to meet supporters, Vladimir Putin celebrated an entirely predictable So ከም ትሪእዎ ዘለኹም ምዕራባዊ ሚድያ ፉል ፎርስ ንዑ ዴሞናይዝ ዲስክረዲት ንምግባር ሙሉእ ሓይሊ ሂቡ ይሰርሕ ኣሎ። ማለት እዚ እንታይ እዩ? ኣይ ቲንክ ክትስዕሮ ንዘይከኣልካ ከተፀልሞ ኣለካ። እቲ ሚድያ ናቶም ከምኡ እዩ። ህዝቢ ራሻ ናፃ ህዝቢ እዩ፣ ልኡላዊ ህዝቢ እዩ ትብሎ ተኮይንካ ምርጭኡ እንተገይሩ ከተኽብር እዩ ዝግባኣካ። ኢንተርናሽናል ኦርደር ወይ ከዓ ሃገራት ልኡላውነት ኣለዎ እንድሕር ኢልካ እተን ሃገራት ብዝመረፆ መንግስቲ ሃው ካም እዩ ብነጋውስ ምርጫ ዘይገብሩ ነጋውስ ዝመሓደራ ሃገራት ተኸብር? But the same people ብናቶም መንገዲ ብዝመስሎም ዝኸዱ ዘለዉ ግን ክዝልፍ ትፍትን። ክብሪ ናይ ሃገራት ከም ዘየለ ኢኻ ትርኢ። ንሕና ጥራይ ኢና ኩሉ ንፈልጥ፣ ንሕና ኢና። ንኣሜሪካውያን ከ እንታይ ኢሎሞም? ክልተ ናብ መቃብር ቀሪቦም ዘለዉ ምርጫታት ኣምፂኹም ብክልተ ፓርቲ እናተመሓደርካስ ናይ ዲሞክራሲ ኣብነት እያ ኢልካ ንካልእ ክትነቅፍ፣ እሞ ከዓ ቢልዮናት ገንዘብ ዘለዎም ጥራይ ምርጫ ዝቀርቡላ ሃገር ሒዝካሲ ንካልኦት ጃጅ ክትገብሩሲ መሰል የብልኩም ብምባል ብዙሓት ገሊፆምሎም። So I have a lot of content ብዛዕባ እዚ፣ ግን ሓንቲ ኣገዳሲት ንኩልና ክትጠቕመና ትኽእል ክምለሳ እያ እዛ ኣርእስቲ ናይ ዶቸ ቬለ። እዚኣ ግን ልዕሊ ኩሉ ኣገዳስነት ስለ ዘለዋ ክንሰምዓ ኢና። So ኤሮፓዊ ሕብረት ገይርዎ ዘሎ ለንቀነ ሓደ ኣገዳሲ ጉዳይ ኣሎ። ንሱ ድማ ንግብፂ 8 ቢልዮን ዶላር ሓገዝ ሂብዋ ኣሎ። ዋው፣ ፅቡቅ እዩ። ኣፍሪካዊት ሃገር 8 ቢልዮን። ስለምንታይ እዩ ክንድዚ ገንዘብ ሂብዋ? እንታይ እቲ ዕላማ? ግብፅን ቅድሚ ሒደት ኣዋርሕ እዩ ኣልሲሲ ን6 ዓመት ፕሬዚደንት ኮይኑ ተመሪፁ። ምርጫ ናቱ ብዙሓት ካብዚ ናይ ብዓብላሊ ድምፂ ተዓዊቱ። ኤውሮጳ ሕብረት ግን ኣንፃር ግብፂ ኣይተዛረበን። ስለምንታይ? እስራኤል ስለ ዘላ ኣብቲ ናይ እስራኤል ዝሕግዝዎ ዘሎ ክትሕግዞም ስለ ዝደልይዋ፣ ኣብ ካልእ ድማ ልዕሊ እስራኤል ካልእ ስትራተጂ ስለ ዘሎ። ሕጂ ስምዕዎ፣ ንምንታይ እዩ እዚ ኩሉ ሓገዝ? ልዕሊ ሽዱሽተ መራሕቲ ናይ ኤውሮጳ ኣብ ግብፂ መፂኦም ነይሮም። Now let's turn our attention to Egypt. Their president is Abdel Fattah al-Sisi. He's a former military man. He even reached the rank of field marshal before opting for a different career. In 2013, he decided to take over his country, Abdel Fattah al-Sisi. He orchestrated a coup and he ousted Egypt's first democratically elected president, a certain Mohamed Morsi. Al-Sisi took power. እንታይ ኢላትኩም ሰሚዕኩሞ ዶ? ኣልሲሲ ወተሃደራዊ ጀነራል ዝነበረ እዩ፣ ክሳብ ፊልድ ማርሻል ዝነበረ፣ ንዓመታት ኣብ ስልጣን ዝነበረ እዩ። ኣብ 2014 ኣቢሉ ድማ ነቲ ብዲሞክራሲያዊ መንገዲ ህዝቢ ግብፂ ዝመረፆ መሓመድ ኣልሞርሲ ዝበሃል ዝነበረ ንዑ ኣብ እስር ቤት ይትዩ፣ ኣብ እስር ቤት ከም ዝሞተ፣ ንሱ ድማ ነቲ ስልጣን ሒዙ ምርጫ ገይሩ ድማ ከም ዝተዓወተ። ስለዚ ብናይ ኤውሮጳ ዴፊኒሽን እዚ ሰብሲ ንዲሞክራሲያዊ መንግስቲ ዝነበረ ኣልዩ ብዕልዋ ኣብ ስልጣን መፅዩ ሕጂ ድማ ዘመሓድር ዘሎ እዩ። ግን ዲክታተር ኣይብልዎን እዮም ንናይ ግብፂ፣ ብፍፁም ኣይብልዎን እዮም። Why? Listen carefully፣ እቲ ዲሞክራሲ ናቶም ከመይ ከም ዝሰርሕ። Won a presidential election the following year and has ruled since 2013. The man he dethroned was put in jail and he died there in 2019. After hearing all of this, what do you think about Abdel Fattah al-Sisi? Not exactly a champion of democracy, right? At least according to the Western definition of democracy, you may expect the West to despise al-Sisi, impose their usual sanctions on him, or even plot regime change in Egypt. But the exact opposite is happening. The West is showering al-Sisi with gifts. Today marks a historic milestone with the signature of our joint declaration for a strategic and comprehensive partnership. It is a partnership based on six main pillars, six areas of mutual So እንታይ ትብል ፀኒሓ፣ which is very powerful፣ ምስቲ ታሪክ ኣመፃፅኣ ናይ ኤልሲሲ ከም ሓደ ዲክቴተር ንዲሞክራሲ ዝቐተለ፣ ምክንያቱ ብዲሞክራሲያዊ ዝተመርፀ ሰብ ኣብ እስር ቤት ይትዩ ከም ዝመውት ዝገበረ፣ ኣብ ስልጣን ደይቡ ድማ ከም ብሓድሽ ዝቕፅል ዘሎ መበል ሳልሳይ ግዜ ሕጂ ተመሪፁ ን6 ዓመት ክቕፅል ምዃኑ፣ ቅድሚኡ እውን ኣብ ዝለዓለ ስልጣን ንዓመታት ዝነበረ እዚ ዲክቴተር እዩ እሞ ሬጂም ቼንጅ ዝብል ኣይዲዮሎጂ ወይ ከዓ ፊሎዞፊ ኢኻ ትፅበ ኢላትካ። በንፃሩ ግን ብጊፍት ናይ ምዕራባውያን ዝደመቐ እዩ። በቃ ከምኡ የለን ህያብ ዝህብዎ። ኣሜሪካ እንተኾነት ዝለዓለ ሓገዝ ኣብ ኣፍሪካ ንግብፂ እያ ትህብ። ኤውሮጳ ሕብረት ድማ ነልካ ስትራቴጂክ ፓርትነርሺፕ ኢሉ መዓት ገንዘብ ሂቦም ኣሎ። ስለዚ እንታይ ኢና ክነግረኩም ኢለ፣ ናይ ኤርትራ ፕሬዚደንት ዲክታተር እዮም ክብሉካ ከለዉ ወይ ለሰይ ናይ ካልኦት ናይ ራሻ ፕሬዚደንት ዲክታተር እዮም ክብሉኩም ከለዉ ምስኣቶም ክሰርሑ ዕድል ስለ ዘይህብዎም፣ ክምዝምዝዎም ዕድል ስለ ዘይህብዎም ጥራይ እዮም ከምኡ ዝብሉ ዘለዉ እምበር ናይ መርሕነት ፍሉይ ተገዳስነት ስለ ዘለዎም ኣይኮኑን። ተረዲኹም ኣለኹም? እቲ ኣካይዳ ናይ ምዕራባዊ ዓለም ክርዳኣካ ኣለዎ ብንጹር ካብ ኣፎምን ካብ ተግባሮም። ደሓን ካባይ ንላዕሊ ንሳ ክትገልጾ እያ ክንሰማዕ ኢና። Interest for Europe and Egypt, and I'm pleased to announce that this will be supported by a new financial and investment package of 7.4 billion euros for the coming 4 years. The European Union has promised Egypt $8 billion. $8 billion. It will be in the form of grants, concessional loans, and other funds. This payout will take place over the next 4 years. The EU has also upgraded their relationship with Egypt. It is now a strategic partnership. Now, considering what we know about Egypt's past, all this may come as a shock. So እንታይ ዝብል ዘሎ፣ እንታይ ትብል ፀኒሓ? ምስ ግብፂ ዘለዎም ርክብ ናብ ስትራቴጂክ ፓርትነርሺፕ ደይብሎ፣ 7.4 ቢልዮን ዩሮ፣ 8 ቢልዮን ዶላር ዝኸውን ሓገዝ ሂቦም ኣለዉ። ግብፂ ብዙሕ ሓገዝ ናይ ገንዘብ ትረክብ ኣላ። እቲ ቁጠባ ብጣዕሚ ስትራግል ይገብር ስለ ዘሎ ንከረጋግዎ ብዙሕ ሓገዝ ይግበር ኣሎ። ኣብ ውሽጢ 4 ዓመት ዝኽፈል እዩ እዚ ሓገዝ እዚ ናይ ግብፂ። ስለዚ እቲ ናይ ግብፂ ስትራተጂ፣ የስ፣ ግብፂ ምርካባ ዘቕንእ ምክንያት የብልናን። ኢንፋክት ምስ ኤርትራ ፅቡቅ ዝምድና ስለ ዘለዋ ንኤርትራ ኣገዳስነት እውን ኣለዎ። ምክንያቱ እቲ ባላንስ ኢትዮጵያ እንድሕር ኮይና ስጋት ናትካ ምስ ግብፂ ካ ዝምድና እንተለካ እቲ ግብፂ እናሓየለት ክመፅእ ከሎ ንኤርትራ ኣድቫንቴጅ ኣለዎ። ምክንያቱ ኩሉ ግዜ ከም ዝብለኩም ግብፂ ንኤርትራ ትደልያ እያ። ኤርትራ ንግብፂ ብጣዕሚ እያ ተድልያ፣ ንክትገዝኣ ዘይኮነሲ መሓዛኣ ክትኮና። ምክንያቱ ኢትዮጵያ ብዙሕ ፓወር ስለ ዘሎ ኣብ ልዕሊ ግብፂ ብማይ ብጎረሮም ክሕዝዎም ስለ ዝኽእሉ። ስለዚ ኤርትራ ንዝኾነ ይኹን ኣብ ብዙሕ ዕድላት ኣለዋ ኣብ ዲፕሎማሲ ክትፃወተሉ ዝኽእል። ንሱ ንግደፎ። ሕጂ ንመለስ፣ ስለምንታይ እዮም እዚ ገንዘብ ሂቦሞ ዘለዉ? ብሕጂ እያ ክትመፅእ። But there's a reason why the EU is humoring Abdel Fattah el-Sisi. It's something they view as an existential threat. We agree on a package ranging from trade and investment to low carbon energy, managing migration. Partners in eliminating irregular migration. Or whether it comes to cooperating in issues such as migration. This initiative is also the best way to tackle the migration challenge. So እቲ ገንዘብ ንኻልእ ስትራቴጂክ ልምዓት ገለመለ ይበሃል ኣሎ። እቲ ዕላማ ግን ሓንቲ እያ፣ ንሳኻ ስደተኛታት ካብ ኤውሮጳ ንምዕጋት እዩ። ስለዚ እቲ ስትራተጂ ግብፂ ሙሉእ ብሙሉእ ዶባታ ወይ ከዓ ንዝኾነ ይኹን ንስደተኛታት ዝኸውን ዕድል ንኸይትኸፍት ክትሰርሕ እያ። ደሓን ጽንሕ ኢላ ጽቡቅ ጌራ ክትገልጸልኩም እያ። Illegal migration. That's the reason El-Sisi is getting paid. He has served the EU well. He has stopped migrants from using Egypt as an exit ramp. And for this, he's being rewarded. Everything else is just a whitewash. The EU is prepared to forgive anything and everything if it means they can stem the tide of migrants. Abdel Fattah el-Sisi is not the first to be rewarded like this. In December, the EU signed a similar deal, a similar migration deal with Tunisia. Tunisia is led by President Kais Saied, another authoritarian. He's cracked down on press freedom, opposition politicians, and Tunisia's judiciary, but he's also cracked down on Europe-bound migrants. So guess what the EU is choosing to focus on? It's the same story in Mauritania. The EU signed a migration partnership. So እንታይ ትብለኩም ኣላ? እቲ ኩሉ ንግብፂ ናይ ከምዚ ዶ ገምዘ ዶ ድብሎ እቲ ዕላማ ሓንቲ እያ። ንስደተኛታት ተሓጊትካልና ገንዘብ ካብ ክንህበካ ኢና፣ ክንከፍለካ ኢና፣ ስደተኛታት ሕገተልና እያ። ናይ ቱኒዝያ ዘሎ ነቲ ናይ ዲሞክራሲያዊ መንገዲ ለውጢ ክገብሩ ብዙሕ ሰላማዊ ሰልፊ ገለ ተገይሩ ብኡ ጀሚሩ ተመሊሱ። ሕጂ ግን ሓደ ብናቶም ስታንዳርድ ከም ዲክቴክተር ክቁፀር ዝኽእል መራሒ እዩ ዘለዎም። እንተኾነ ንሱ ኣየገድሶምን እዩ፣ መዓት ገንዘብ እዮም ዝብዎ ዘሎ። ምክንያቱ ስደተኛታት ክዓግተሎም ስለ ዝደልዩ ዘለዉ፣ ግብፂ ክትዓግተሎም፣ ቱኒዝያ ክትዓግተሎም፣ እታ እንኮ መዕገቲ ዘይብላ ወይ ከዓ ክቆፃፀርዎ ዘይከኣሉ ዘለዉ ሊብያ እያ። ፕሮባብሊ ኣብ ሊብያ ከዓ ወይ ሰራዊት ክገብሩ እዮም ወይ መንደቅ ክሃንፁ እዮም። ስለዚ እንታይ ኢና ንርኢ ዘለና? እቲ ዕላማ ኩሉ ስደተኛ ናብኦም ንኸይመፅእ ገንዘብ ሂብዎ ኣለዉ። ስለዚ ዋላ ማውሪታንያ ተመሳሳሊ ንስደተኛ ክሕግዞም ዝኽእል ዘበለ ኩሉ ገንዘብ ብዙሕ ሂቡ ኣለዉ። እንታይ ዓይነት መንግስቲ እዩ? ዲሞክራሲያዊ ድዩ? ዲክቴተር ድዩ? ገለመለ። ስለዚ the world is about interest። እቲ ሓቂ ክትፈልጥዎ ኣለኩም። ፀገም እውን የብሉን። ሓደ ረብሓ ክትገብር ግን ኣብቲ ዘይረብሑሉ ግዜ ነቶም ካልኦት መንግስታት ከምዚ ዲክታተር ዶ ዲሞክራሲ የብሉን ዶ ሂማን ራይትስ ዶ ብላብላ ክብሉ ከለዉ ኣብቲ ዘርብሖም ንጥቕሞም ክኸውን ከሎ ግን ኣፅቀጥ ኣቢሎም ዋላ መዓት ገንዘብ ዝኽፈል ተሎ እውን ይኸፍሉ እዮም። ስለዚ ኣንፃር ኤርትራ ዝኽተልዎ እቲ መንግስቲ ድሌቶም ንክገብሩ ስለ ዘየፍቀደሎም ደኣ እምበር ኣብ ኤርትራ ዘሎ መንግስቲ ልዑል ተገዳስነት ናይቲ መንግስቲ ስለ ዘለዎም ወይ ከዓ ብዛዕባ ዲሞክራሲ ስለ ዝግደሱ ይኮኑን። እቲ ቅኑዕ መንገዲ እዚ ክርዳእና ክኽእል ኣለዎ። እዚኣ እታ መሰጅ ናታ። With this country earlier this month, guess who the Mauritanian president is? This man, Mohamed Ould Ghazouani. He's a former chief of army staff. He was part of Mauritania's ruling military junta twice. Ghazouani helped oust presidents twice, and his immediate predecessor is in jail. After all of this, the European Union is giving this country millions of euros. What happened to the ethics and morality that the West is always touting? And look, we understand that pragmatism trumps rhetoric. We know that sometimes you have to do unpleasant things for the greater good. Everyone does it. But that's not the real issue here. It's the blatant hypocrisy that is gut-wrenching. Together, we will also work on our commitment to promote democracy and human rights. That was the European Commission President Ursula von der Leyen. She says the deal with Egypt, rather, will, and I'm quoting, "promote democracy and human rights." Is she trying to convince us or herself? ናይ ብሓቂ ዘረባ እያ። ማለት እቲ ምስሉይነትን ሓሶትን ብወግዒ እዮም ዝገብርዎ። ኣብዚ እዚ ፓርትነርሺፕ ምስ ግብፂ ንገብሮ ዘለና ንሂማን ራይትስን ንዲሞክራሲን ንምስፍሕፋሕ ንምሕጋዝ ኢና ንብል ዘለና ኢላ። እዚ ክትብል ካላሲ ንዓና ክትእምን ኢላ ድያ ትብል ዘላ? ዋላ ነብሳ ክትእምን ኢላ እያ ትዛረብ ዘላ? ሓደ ሓደ ግዜ ንነብስኻ ክትእምን ኢልካ እቲ ሓሶት እናተደጋጊምካ ሓቂ ኮይኑ ክስምዓካ ስለ ዘሎ ነብስኻ ክትእምን ኢልካ ትዛረቦ ዘለኻ። ስለዚ ናይ ብሓቂ ፅቡቅ ጌራ እያ ትሃርሞም ዘላ, which is really, really necessary. Either way, no one is buying it. This is what we mean by European hypocrisy. They'll say all this nonsense and go ahead and pay off authoritarians. It's why their reputation is in tatters and why no one really wants to listen to Western lectures. They keep proving time and again that they do not practice the democratic values that they preach. Exactly. እዚኣ እታ መልእኽቲ ናታ። ክንምንታይ ብኣፎም ይዛረቡ? ንረብሖም ክኸውን ከሎ ዲክታተር ኣይግድሶም፣ ንጉስ ኣይግድሶም፣ ሸይጣን ኣይግድሶም፣ ምስ ክሰርሑ ይኽእሉ እዮም። ንዓም ዘርብሖም እንተኮይኑ፣ ምዝመዛ ናቶም ዘገልግል እንተኮይኑ፣ ንኣጀንዳ ናቶም ዘገልግል እንተኮይኑ፣ ኣብ ዝኾነ ክኣትዉን ክሰርሑን ፀገም የብሎምን። ዘየገልግሎም እንተኮይኑ ግን ሽዑ ዲሞክራሲ ዶ ሂማን ራይትስ ዶ ገለመለ ዶ ገለመለ ዶ ክብሉ ይጅምሩ። ዘየለ ኩነታት ድራማ ገይሮም መዓልታዊ ንዑ ክዛረቡን ኣብኡ ገይሮም እገዳ ከውርዱን ፀገም የብሎም። ስለዚ እዚ ኩሉ ሰብ ክርድኦ ዘለዎ እዩ። But ኩሉ ግዜ እቲ ትገብሮ ነገራት ይኾነልካ ማለት ኣይኮነን። ንመለስ ኣብታ ናይ ኣወል ስዒድ እስከ። ክብሉ እዮም። ሓደ ንዓኻትኩም ድማ እንታይ ክብልኹም እዮም መስለኩም? ህግደፍ ይገዲድዎም ክብልኹም እዮም። ክልተ፣ ስለዚ ኤዲት ከም ደይኮነን ከም ደይተገደድናን ብሓደ ድምፂ እታ መዓንጣ ከብዶም ትቐርፅ ዓወት ንሓፋሽ ከነድምፃ ኢና። ሕጂ ድማ ሳዋ፣ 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 ሳዋ። በረኻ ዝነበረት ዓዚዝዋ፣ ዘግረ ሳዋ ኮይና ምድረ ገነት። ሱር ገረባ ጠጢዑ ምንጪ በርከት ነዚዑ ትምኒት ሃገር ቀኒዑ። ተተኺላ ጋዳ በርሀ ገብረኪዳን 1947 ዝበልዋ ሓንቲ ቃል መልእኽቲ ክንሰድድ ኢና። ዓለም ስለ ናጽነት ህዝብን እናጸዓረት እንከላ፣ ባዕሉ ኣርዑት ዝደሊ፣ ቆራቑሮ ኣብ ክሳዱ ሰቒሉ ብቑራብዓት ሕነቑኒ ዝብል ፍጡር መወዳእትኡ ክጸግባ እዩ። ኣቦና ሓርበኛ ኣዝማች በርሀ ገብረኪዳን፣ ምክትል ፕሬዝደንት ኤርትራ ንኤርትራውያን ኣውራጃ ሰራየ፣ 1947። So፣ ክልተ ቪድዮታት ክርእየ ቅድሚ ናብ ካልእ ምዝጋረይ፣ እስከ ኣብዚኣ ንስማዓዮ ንእሽተይ። እንታይ ይብል ኣሎ ብዛዕባ እዚ ኩነታት? Or realities about the changing world economy. And that will capture some of the ironies of all of this. China, this last year, achieved, among many other goals, the position of the largest exporter of automobiles in the world. So፣ ቅድሚ ነዚኣ ምስማዕና፣ ዓለምና ከመይ ኢላ ብቁጠባን ብወታደራውን ትቕየር ከም ዘላ እንዲና ንሰምዕ ዘለና። እዚኣ እስከ ስምዕዋ፣ ለንቀነ ኣሜሪካ ዘውፀቶ እዩ። United States is willing to engage in bilateral arms control discussions with Russia and China right now without preconditions. The United States is willing to engage in bilateral arms control discussions with Russia and China right now without pre- So፣ እዚኣ ሊድያ ቶማስ ትበሃል ናይ ኣሜሪካ ኣምባሳደር ኣብ ዩናይትድ ኔሽንስ እያ። ኣብ ናይ ሴኩሪቲ ካውንስል ዝገበረቶ ኣኼባ እንታይ ትብል ኣላ? ድሕሪ ክንደይ ንኻልኦት ሕጊ እናውፀት ንነብሳ ትሃድም ዝነበረት ኣሜሪካ ምስ ቻይናን ራሽያን ኣፅዋር ናይ ምፍራይ ንምቁፅፃር ዝግበር ዲስካሽንስ ብዘይ ቅድመ ኩነት ክትሰርሕ፣ ባይላተራል ምስኣተን ብዘይ ቅድመ ኩነት ዝኾነ ይኹን ክትሰርሕ ድልውቲ ምዃና ገሊፃ። ስለምንታይ? ኣሜሪካ ኣፅዋር ስለ ዘይብላ፣ ንኸይትዋጋእ ዓቕሚ ስለ ዘይብላ፣ ኣብዚ እዋን እዚ ንኸተፍሪ እውን ከተርክበን ስለ ዘይትኽእል። ስለዚ እንታይ ይብሉ ኣለዉ? ኣፅዋር ክንቆፃፀር ምስ ኣሜሪካ ምስ ቻይና ንኽሰርሕ ድልውቲ እየ። ከምዚ ኢላ ኣይትፈልጥን ኣሜሪካ፣ ኩሉ ግዜ ኣንፃሩ እያ፣ ሓንካሪት እያ ነይራ። ዲኹም ንኻልኦት ዳ ከምኡ ኣፅዋር ክቆፃፀሩ ትገብር እምበር ንሳ ክትፍርመሉን ሬክቲፋይ ክትገብሮ፣ ምስ ራሽያ እውን ነቲ ናይ ኒውክለር ጠጠው ከነብሎ ኢና ዝበሎ 99 ራሽያ ሕራይ ኢላ ክትቅፅል ከላ፣ ንሳቶም ግን ነቲ ናይ መወዳእታ ውዑል ከተግብርዎ ይደልዩ። ስለዚ ኩሉ ግዜ ካልኦት ክገብሩ፣ ንሳቶም ግን ወፂኦም በይኖም ክቕፅሉ እዮም ዘሊ ነይሮም። ኣብዚ እዋን እዚ ግን የለን። እቲ ኣብ መንጎ ቻይናን ራሽያን ዘሎ ዝምድና እሞ ወታደራዊ ዓቕሚ ናቶም ልዑል ስለ ዝኾነ፣ ኣሜሪካ ድማ እቲ ኩነታት እናተረድኣ ስለ ዝመፅእ ዘሎ፣ ብቁጠባ ድማ ንታሕቲ ገፃ ስለ ትኸይድ ዘላ፣ ብስምምዕ ጥራይ ክኸውን ዘለዎ። እዚ ስምምዕ እዚ ፅቡቕ እዩ። እዚ ቃና እዚ ፅቡቕ እዩ። ኣሜሪካ ከምዚ ኢላ ክትዛረብ ከማን ሓደ ነገር እዩ። ምክንያቱ እቲ ትዕቢት ተኣልዩ፣ ንሕና ብዘይ ቅድመ ኩነት፣ ቅድመ ኩነታት ኩሉ ግዜ እዮም ዝገብሩ፣ ከምዚ፣ ከምዚ፣ ከምዚ ክኸውን ኣለዎ እዮም ዝብሉ። ኣብዚ ብዘይ ቅድመ ኩነት ክንሰርሕ ድልዋት ኢና እያ ትብል ዘላ። Preconditions. The United States is willing to engage in bilateral arms control discussions with Russia and China right now without preconditions. Well, surprisingly resilient, hasn't it, despite Western sanctions? It has, Stuart. Many of the sanctions, of course, took ረእይዎም እዚኦም፣ ቁጠባ ናይ ራሽያ ሲ ሓያል ኮይኑ ምቕፃሉ ሲ ኣይተዋሕጠሎምን። እቲ ዘረባ ናቶም ማለት እዚ ብዙሕ ግዜ እንደ ሪፖርት ገይረልኩም ከመይ ኢሎም ይገልፅዎ ነቲ ቁጠባ ናይ ራሽያ፣ ላይክ ብግዲ ተዛረቡ ከም ዝተባህሉ። Could take years to be fully felt, but Russia has managed to weather them much better than Europe or the US might have hoped. Now, there are a few reasons for that. One is that the very war effort that triggered those sanctions has forced a massive outlay of public money into the defense and industrial sectors. The Kremlin planning $119 billion in military spending this year. That's a 90 So፣ ብሓፈሻ ራሽያ ትኽተሎ ዘላ መንገዲ ኢኮኖሚካሊ ፓወርፉል ይገብራ ከም ዘሎ፣ ኢንዳስትሪያል ካፓሲቲ ናታ፣ ፋብሪካታት ናታ ዘይትጥቀመሉ ዝነበረ ፕሮዳክሽን፣ ማኒፋክቸሪንግ ዓቕሚ ናታ ደኺሙ ዝነበረ ንላዕሊ ከይዱ፣ ፋብሪካታታ ንነብሳ ንኽትክእል ኣብ ቁጠባ ኣተኲራ ንኽትሰርሕ ዓብዪ ለውጢ ትገብር ከም ዘላ እዮም ዝዛረቡ ብሕፅር ዝበለ። Why? Well, the answer is Russia and Ukraine and sanctions. Give you an idea of how this works. Russia hit back against Europe when they were sanctioned. Oil and gas couldn't be sold in Europe. The pipeline was blown up and all of that. And what the Russians did was stop selling automobiles. And even more important, stop buying automobiles from the Europeans, which is where Russians more and more were buying their cars. Well, what did the Russians do? They cut a deal with China. We'll sell you oil and gas, which you badly need, and we will switch our people from European automobile purchase to Chinese automobile purchase. The Russian economy is big enough that these suddenly massive new purchases of automobiles from China, shipped to Russia, took China over its number two and number three position in world export of automobiles. China ዋው! እንታይ ይብል ጸኒሑ? ኣሜሪካ፣ ኤሮፓ ባዕላ ዝፈጠረቶ ጸገም ኣብቲ ጉድጓድ ባዕላ ትኣቱ ከም ዘላ። ቀደም ራሽያ ብዙሕ ህዝቢ ዘለዋ ሃገር እያ። መብዛሕትኡ መኻይን ካብ ኤሮፓ እያ ትገዝእ ነይራ። እቲ ኣውቶሞቢል ኢንዱስትሪ ናይ ኤውሮጳ ድማ ዓቢ ኣድቫንቴጅ ነይርዎ እቲ ማርኬት እቲ። ኦፍ ኮርስ ብሕሱር ጋዝ ረኺቡ ነተ መኻይን ኣብዚ ኣፍርዩ ናብ ራሻ ክሸጠን ከሎ ብዙሕ መኽሰብ እዩ ዝገብር ነይሩ። ሳምታይምስ ከዓ ጋዝ ብጥርሑ ብሕሱር ኣብዚ የምፅእ፣ ብፅፉፍ መንገዲ የምፅእ፣ እቲ ቴክኖሎጂ ኣብዚ የፍርዮ፣ ኣብ ቻይና ብሕሱር ኣፍርዩ ነተ መኻይን ናብ ራሻ ብምሻጥ ኮርፖሬሽንስ ናይ ኤውሮጳ ብፍላይ ናይ ጀርመን ናይ ፈረንሳን ብዙሕ ገንዘብ ገብራ ነይረን። ንነብሶም ኢሎም ንዕምሮም ኢሎም እገዳ ምስ ጀመሩ ግን ኩሉ እቲ መኻይንን ኩሉ እቲ ቴክኖሎጂ ካብ ራሻ ትገዝኦ፣ ካብ ቻይና፣ ካብ ኤውሮጳ ትገዝኦ ዝነበረት ራሻ ስቶፕ ጌራቶ። ካብ መን ክትገዝኦ ጀሚራ? ካብ ቻይና። ቻይና ከ እንታይ ይደልዩ? ቻይና ብዘይ ነዳዲ ሓንቲ መዓልቲ ክትገብር ኣይትኽእልን እያ፣ ነዳዲ ስለ ዘይብላ ኣብቲ ዓዲ። ስለዚ ነዳዲ ካብ ሓደ ውሑስ ጠጠው ከብሎም ዘይክእል ሓይሊ ወይ እውን ብገለ መንገዲ ገይሩ ክዓግቶም ካብ ዘይክእል ሓይሊ ክገዝኦም ዝደልዩ። ሬከርድ ለቨል በፂሑ ኣሎ ቻይና ደረጃ ካብ ራሻ ትገዝኦ ዘላ ነዳዲ። ስለዚ ክልቲአን እዚአን ሃገራት ረብሓ ናተን ጠናኒግወን ኣሎ። ቻይና ድማ፣ ራሻ ድማ ብሙሉእ እቲ ናይ መኪና ድዩ ናይ ቴክኖሎጂ ዘድልያ ካብ ቻይና ትገዝእ ኣላ። ስለዚ ራሻ እቲ ኢኮኖሚ ናታ ንላዕሊ ገፁ ንክኸይድ ኣድቫንቴጅ ረኺቡ። ኤውሮጳ ግን በቲ ሓደ ሕሱር ነዳድን ጋዝን ከሲሮም፣ ካልኣይ ድማ ዕዳጋ ናቶም ኣገዳሲ ዕዳጋ ናይ መኻይኖም ድማ ከሲሮም። ሉዝ ሉዝ ጥራይ ኮይኑ ዘሎ ናይ ኤውሮጳ። That's why እቲ ኢኮኖሚ ናይ ኤውሮጳ ብሕጂ እውን ዝገደደ ሕማቕ ዕጫ የጋጥሞ ከም ዘሎ። ኣሜሪካ is a winner፣ ምክንያቱ ነዳዲ ናታ ትሸይጥ ኣላ። ከምኡ ድማ እቲ ካልእ ናይ ኤውሮጳ ናይ በዓል ጀርመን መኻይን ናብኡ ንኸይኣቱ ጌም እናገበረት ትፃወተሎም ኣላ። እዚ ናይ ብሓቂ ዘሕዝን ፀወታ እዩ፣ ግን it is what it is። ከም ዘለዎ ኢና ሪፖርት ንገብሮ፣ ንሕና ንፈጥሮ ኣይኮነን። ኣብዚ ሕጂ ሓንቲ ነገር ክህበኩም ደልየ ኣለኹ። ኩሉ ግዜ ንእግረ መንገደይ ናይ ቁጠባ ኸ ስለ ክህብ ዘለኒ፣ ብሓደ ስለ ቁጠባ እውን ስለ ዘገድሰና ብዛዕባኡ ኸ ክንዛረብ ስለ ዘለና፣ let's start with this one. Give me a second. Where is the video? Money you make. Start saving money. You going out to the party? I'm not coming. We're going out to the club Saturday night? Dude, I'm not coming. Save, save, invest, save, save, save. Your income goes up, don't change your lifestyle. Your income goes up, don't change your lifestyle. Let your income increase two, three, four, five times before you dramatically change your lifestyle. If you can afford to live in a $1 million home, live in a half a million dollar home. If you can afford to live in a 3 million So እንታይ ዝብለኩም ዘሎ እዚ ዘረባ ናይ ፓትሪክ ዴቪድ ክንሰምዖ ኣለና። ብዝተኻለካ መጠን ኣብዚ እዋን እዚ ሴቭ ግበር። ገንዘብካ ወሲኹ፣ ደሞዝካ ወሲኹ፣ no፣ ኣይትሓሽሾ እቲ ገንዘብ። Save, save, save and invest. No, save and invest, save and invest. ገንዘብ ኣዋህልል፣ ኢንቨስት ግበር። ገንዘብ ኣዋህልል፣ ደሞዝካ ወሲኹ፣ ክዳን ክትቅይር፣ መኪና ክትቅይር፣ ገዛ ገፊሕ ክትካረ፣ no፣ ዓቕሊ ግበር። ዓቕሊ ግበር። ላይፍ ስታይል ናትካ ኮንትሮል ግበሮ። እቲ ዝዓበየ ፀገም ኮይኑ ዘሎ ኣብዚ ምዕራባዊ ዓለም ላይፍ ስታይል ኢንፍሌሽን ይብልዎ። እንታይ ከዓ እሱ? ደሞዝካ 200 ምስ ወሰኸ ላይፍ ስታይል ናትካ ኤክስፓንድ ይገብር። ምናልባት ከምዚ ከማይ ከም ረፊጂ ኮይንኩም ተመፂኹም መጀመርያ ውሑድ ገንዘብ ኢኻ ትወስድ ነርካ፣ ፅቡቅ ትነብር ነርካ። ሽዑ ደሞዝ ስራሕ ምስ ጀመርካ ድዩ ገለ ደሞዝካ ምስ ወሰኸ እቲ ላይፍ ስታይል ናትካ ክዳን ዶ ገለ ዶ መግቢ ዶ ገለ ዶ ኢልካ ኩሉ ነቲ ገንዘብ ኩሉ ወዲኻ ጥራይካ ከም ትተርፍ ትኸይድ ተለኻ፣ ደሞዝካ ክውስኽ ከሎ ላይፍ ስታይልካ ምስኡ ዝገፍሕ ተኮይኑ ብፍፁም ክትዕወት ኣይትኽእልን ኢኻ ኣብ ህይወት። ስለዚ ላይፍ ስታይል ኮንትሮል ምግባር ልዑል ኣገዳስነት ኣሎ። ብፍላይ ድማ ከም ኤርትራዊ፣ ከም ኤርትራዊ ስደተኛ ብዙሕ ሓላፍነት ኣለካ። እቲ ሃገር፣ እቲ ህዝቢ ንዓኻ ይፅበ ዘሎ ብግዴኻ ክትገብረሉ ትኽእል። ነቲ ንፅድቂ ኢልካ ዘይኮነስ ንረብሓኻ እውን እቲ ገንዘብካ ኣብ ዘዋህሊልካ ኣብ ኤርትራ ነቲ ሕብረተሰብ ኢንቨስት ጌርካሉ ኣክንዲ ረድኤትን ካልእ ሓገዝን ዝደሊ ብኣኻ ክርዳእ ይኽእል፣ ንስኻ ክትጥቀም ትኽእል፣ እቲ ሃገር ድማ ክትምዕብል ትኽእል። ስለዚ እዚ ሓሳብ እዚ ፕሊዝ ኩልና ተገዲስና ስምዐና። Million dollar home, live in a $1 million home. If you can afford to live in a $10 million home, live in a $2 million home. And then all of a sudden, boom, you're like, "Man, this pillow got softer. I sleep better right now. I feel better. What the hell just happened all of a sudden?" Because you made better decisions. So some people have an income problem, fine, but most people don't have an income problem. Most people have a saving and a spending problem that's haunting them. And when you are in Yeah, that's really, really powerful. ብዙሕ ሰብ ናይ ደሞዝ፣ ዋሕዲ ደሞዝ፣ ዋሕዲ ኣታዊ ክህልዎ ይኽእል። ሓደ ካብቲ ዓቢ ፀገም ኣብዚ እዋን እዚ ኣብ ሶሻል ሚድያ ትርእዮ ተለኻ ግን ናይ ገንዘብ ፀገም ዘይኮነ ናይ ምውህላል ፀገም፣ ናይ ኣተሓሕዛ ገንዘብ ፀገም። ኣሚን ኣብዚ ሶሻል ሚድያ ክትርኢ ከለኻ እቲ ሰብ ዝኽደኖ፣ ሶሪ ከጋኒ ኢለ ኣይኮንኩን፣ ደቂ ተባዕትዮ ከምኡ እዮም፣ ግን ብፍላይ ደቂ ኣንስትዮ እቲ ላይፍ ስታይል ናተን ክትርእየን ከለኻ፣ "Oh my God, these people are doomed." እዚ ሰብ እዚ ክሓልፈሉ ይክእልኒ። ምክንያቱ ናይ 500 ዶላር ቦርሳ ሒዝካ 20 ቅርሺ ሒዝካሉ ትኸይድ ተኮይንካ እንታይ ትትርጉሙ? ናይ 2000 ወይ ናይ 1000 ዶላር፣ I don't know፣ ሉዊ ቪቶን ቦርሳ ሒዝካ ትኸድ እንተለኺ ኣብ ውሽጡ 20 ቅርሺ ወይ 50 ቅርሺ ሒዝክሉ ትኸድ እንተለኺ እንታይ እቲ ፖይንት፣ እንታይ እቲ ትርጉም ናቱ? እዚ ቦርሳ እዚ ዋጋ የብሉን። እቲ ገንዘብ እቲ ግን ኢንቨስት ክትገብርዎ ትኽእሉ። There are so many opportunities። ኣብ ዝሓለፈ ክሪፕቶ ንላዕሊ ይኸይድ ኣሎ ብለኩም ነይረ። ለንቀነ ቁሩብ ጎዲሉልኩም ኣሎ። እቶም ክትጅምሩ ትደልዩ ነቲ ዕድል ተጠቐሙሉ። ኩሉ ግዜ ግን እንታይ ክብል ይደሊ? ንነብስኻ እንተኮይንካ ጥራይ ኢኻ ንሃገርካን ንህዝብኻን ክትከውን ትኽእል። ንነብሱ ዘይኮነ ሰብ ንሃገሩ ክጠቅም ኣይክእልን እዩ፣ ንሕብረተሰቡ ክጠቅም ኣይክእልን እዩ፣ ንዓለምና ክጠቅም ኣይክእልን እዩ። ስለዚ እዚ ምኽሪ ናይ ንህበኩም ዘለና መጀመርያ ንነብስኻ፣ ንነብስኻ ክትከውን ድማ ብዘየገድስ ኣብ ከመይ ደረጃ ትሰርሕ ኣለኻ፣ ካብቲ ደሞዝካ ገለ ክፋል ከተዋህልል ኣለካ። ምውህላል ንበይኑ ትርጉም የብሉን። ምክንያቱ ኢንፍሌሽን፣ ዝቕባበ ስለ ዝበልዖ፣ ፕሪንት ስለ ዝገብሩ ዘለዉ፣ እንታይ ክትገብር ኣለካ? ነቲ ገንዘብ ተማሂርካ ብፅፉፍ መንገዲ ወይ ከዓ ባዕልኻ ሪሰርች ጌርካ ብውሑስ መንገዲ ኢንቨስት ግበሮ። ኢንቨስት ዝገበርካዮ ገንዘብ ቫልዩ ናቱ እናወሰኸ ወይ ከዓ እቲ ዓቕሚ ናቱ እናወሰኸ ክኸይድ እዩ። ከም ካሽ ኣብ ባንክ ተዋህልሎ ዘለኻ ግን ካብ ዓመት ናብ ዓመት፣ ካብ መዓልቲ ናብ መዓልቲ ናብ ወረቐት እናተቐየረ እዩ ዝኸይድ። ምክንያቱ እቲ ዶላር ፕሪንት እናገበሩ ክኸዱ ከለዉ ነቲ ናትካ ናይ ምግዛእ ዓቕሚ ናይ ገንዘብካ እናቐሃምዎ ስለ ዝኸዱ። Listen now፣ እዚኣ ናይ ምስዚ ሕጂ ዘሎ ናይ ፑቲን ኩነታት ፕሬዚደንት ኢሳያስ ዝበላ ንስማዕ። Now, this threat is there for them. And they need to get out of this so that they can enjoy their liberty, their freedom, their development without this hegemonistic idea. So I think this issue will have to be exhaustively addressed, and we need to come up with concrete plans. We will be making our modest contribution, but we have the idea that this, say, the Russia-Africa partnership is one part of the bigger global partnership that will have to be developed. And Russia will have to take the lead because Russia has been targeted and is still targeted. They might dream of using the war in Ukraine now to weaken Russia and probably dream about So, I mean, the argument ናይ ኢሳያስ፣ ኩሉ ግዜ ከም ዝብለኩም እቲ መጎት ወይ ከዓ ሓሳብ ናይ ኢሳያስ፣ ፕሬዚደንት ኢሳያስ ኣዝዩ ፅቡቅ ሓሳብ እዩ። እንታይ ዝብል ዘሎ? ብወግዒ ኣብ ውግእ ኢኻ ዘለኻ፣ ኣብ ውግእ ኢኹም ዘለኹም፣ ምስ ራሽያ፣ ምስ ኔቶ ኢኹም ትዋግኡ ዘለኹም፣ ምስ ዩክሬን ዝበሃል ዘረባ የለን። ምክንያቱ ኩሉ እቲ ኣፅዋር፣ ኩሉ እቲ ሓገዝ፣ ኩሉ እቲ ትሬኒንግ፣ ኩሉ እቲ ገንዘብ፣ ኩሉ እቲ ረድኤት ካብ ኤውሮጳን ካብ ኣሜሪካን ዝመፅእ ስለ ዝኾነ፣ ራሽያ ምስዚ ምዕራባዊ ዓለም ምስቲ ሄጀመኒ ወይ ከዓ ናይ ምግባት ዓቕሚ እያ ትዋጋእ ዘላ። ስለዚ ራሽያ ድማ ክትመርሖ ክትክእል ኣለዋ። ራሽያ ምስ ኣፍሪቃ ስለ ዝኾነ ጥራይ ግን እኹል ኣይኮነን። እዚ ናብ ዝዓበየ ደረጃ ክኸይድ ኣሎ። ራሽያ ምስ ቻይና፣ ከምኡ ይብሎ ኣብ ገለ ክፋል፣ ራሽያ ምስ ቻይና ዘሎ ዝምድና፣ እቲ ብሪክስ ዝበሃል ክሕይል ክኽእል ኣሎ፣ ክዓቢ ክኽእል ኣሎ። ምርጫ ንዓለምና ክህባ ክኽእል ኣሎ። እዚ ከዓ ንኣሜሪካ ዘይደሊ ሰብ ካልእ ምርጫ ክህልዎ ክኽእል ኣሎ። ግዴታ ክኸውን የብሉን ኣብ ምስ ኣሜሪካ ክትነግድ ወይ ኣሜሪካ ተዘይፈትያትካ መወዳእታ ዓለም ክኸውን የብሉን። ኣሜሪካ ክትፈትወካን ክትጸላካን ካልእ ኣርእስቲ እዩ። ኣሜሪካ ስለ ዘይፈተወትካ ግን ዕጫኻ ተወዲኡ ክኸውን የብሉን። ስለዚ ራሽያ ትኸዶ መንገዲ፣ ራሽያ ነዚ መንገዲ እዚ ሒዛቶ ዘላ፣ ኩልና በታ ንእሽተይ ዘለና ዓቕምና ክንሕግዛ ከለና ንራሽያ ስለ ንድንግጽ ወይ ንዓኻ ስለ ንፈቱ ኣይኮናን ኢልዎ። ብሕጽር ዝበለ ንኩልና ረብሓና ስለ ዝኾነ እዩ። ህዝቢ ዓለም ሰልችይዎ እዩ ብናይ ኣሜሪካ ግበታን ዕብለላን እናበለ ተሪር ዝኾነ ዘረባ ይዛረቦ። እዚ ኸዓ ቭላድሚር ፑቲን ብዝቐልጠፈ ስፒድ እዩ ዝገብሮ ዘሎ። ብፍላይ እቲ ብሪክስ ዝበሃል ነቲ ዘለዎ ንግዲ፣ ብዶላር ዘሎ ንግዲ እናጉደሎ ይኸይድ ከም ዘሎ፣ እዚ ከዓ ንኩለን ሃገራት እዩ ዘዋፅእ። ዶላር ኣሜሪካ ድሌት እያ ትገብሮ፣ ማኒፕሌት ትገብሮ። ንስኻ ግን ነቲ ዶላር ክትረኽቦ ወርቅኻ ክሸይጥ ኣለካ፣ ጸጋታትካ ክሸይጥ ኣለካ። ኣሜሪካ ግን ኣብ ፕሪንተር ኣትያ ኣብ ሓንቲ ግዜ ሓደ 50 ቢልዮን ፕሪንት ገይራ ነቲ ዕዳጋ ፍላት ክትገብሮ ትኽእል እያ ምስ ገንዘብ። ስለዚ ሓደ ሰብ ክርድኦ ዘለዎ እቲ ቁጠባ ናይ ሃገራት ብናይ ኣሜሪካ ኣካይዳ ብጣዕሚ እዩ ዝጽሎ፣ ካብኡ ክንወጽእ ኣለና እዩ። About the same event happening. The collapse of Russia will be a big advantage for them. It's a dream. They're now spending trillions and trillions by printing money to run the show in Ukraine. This will have to end at one point in time, and we need to look beyond that. Our bilateral partnership is based on our understanding on this historic mission of Russia. Russia has a historic mission to play on behalf of everybody in the world. I can say who is the leader of this show? Mr. Vladimir Putin is the leader of the show because of time, because of the challenge that we have. Russia should take the lead. I'm not flattering anyone. I'm not doing any favor to you. I say this is a global challenge, and we have to this global challenge by, I mean, identifying the role of each and every one of us in the whole story. So ከም ዝረኣኹማ ብንጹር ቋንቋ ነዚ ሸው እዚ፣ ነዚ ኩነታት እዚ ፑቲን ኢኻ ክትመርሖ። እዚ ድማ ንዓኻ ከነኽብር ወይ ክንሕጉስ ወይ ደስታ ንኽስምዓካ ኣይኮነን። እቲ ኩነታት ኣብቲ ውግእ ተኣሊኻ ዘላ ራሽያ እያ ክትመርሓ ዘለኻ። ስለዚ እቲ ውግእ ንዝለዓለ ዕላማ ክኸውን ክኽእል ኣለዎ። ዩክሬን፣ ምስ ዩክሬን ዘሎ ውግእ ኣብ ገለ ፖይንት ክውዳእ እዩ፣ እዚ ንጹር ነገር እዩ። ኣኪሉ ግን ክኸይድ ኣሎ እቲ ቃልሲ ነቲ ሄጀመኒ ናይ ምዕራባዊ ዓለም ናይ ኣሜሪካ ንዑ ባላንስ ዝገብር ሓይሊ ክመጽእ ክኽእል ኣለዎ። ራሽያ ድማ ኣብዚ እዋን እዚ ብዙሕ ደገፍ ትረክብ ኣላ ካብ ብዙሓት ሃገራት። እዚ ኩነታት ድማ እቲ ናይ ብሪክስ ሓይሊ ድማ እናማዕበለ ይኸይድ ኣሎ። ቁጠባ ናይ ራሽያ እናሓየለ ይኸይድ ኣሎ። ወተሃደራዊ ዓቕሚ ናታ እናሓየለ ይኸይድ ኣሎ። ኣሜሪካ ዝሃበት እንተሃበት ክስዕራ ኣይከኣለትን። ስለዚ በንጻሩ ትስዓር ኣላ። እዚ ድማ ነታ ዓለምና ተስፋ ዝህብ እዩ። That's why ድማ እታ ኣምባሳደር ናይ ኣሜሪካ ኣብ UN ምስ ራሽያን ምስ ቻይናን ብዛዕባ ኣፅዋር ምቁፅፃር ብዘይ ዝኾነ ቅድመ ኩነት ክዘራረብ ድልውነት ኣለኒ ትብል ዘላ። እዚ ኸዓ ቃና ናይ ተሰዓርነት እምበር ኣሜሪካ ከምዚ ብዘይ ቅድመ ኩነት ኣብ ጣውላ ክመፅእ እየ ዝብል እምነት የብላ ወይ ድሌት ኣይነበራን። So ናይ ሎም ኣርእስቲ ነዚ ይመስል። And I hope ካብዚ ነገር እዚ ሓንጎልና እቲ ንዓመታት ሕፅበት ዝገበሩሉ ወይ brainwash ዝገበረልና ሚድያ ናቶም፣ መፅሓፍቲ ናቶም፣ ዩኒቨርሲታት ናቶም፣ ቤት ትምህርትታት ናቶም፣ ኩሉ እዚ ሕፅበት ኣእምሮ እዩ። እዚ ኸዓ ነቲ ንሶም ዝደልይዎ ዓይነት ኣተሓሳስባ ኣብ ርእስኻ ኣእቲኻ ኣንፃር ረብሓ ሃገርካ፣ ኣንፃር ረብሓ ህዝብኻ ንኽትከይድ ዝገብረልካ እዩ። ካብዚ ሓራ ክንወፅእ ኣለና። እቲ ኩነታት ድማ ንዑ እዩ ዘተንብህ። ካብዚ ተማሂርና ድማ ንቕድሚት ክንከይድ ኣለና፣ ንሕብረተሰብና ክንጠቅም ኣለና እናበልኩ ምስዚኣ ለበዋ ክገድፈኩም እየ። ላይክ ግበሩ፣ ሰፖርት ግበሩ። ናትኩም ሰፖርት ድማ ልዑል ኣገዳስነት ኣለዎ ነዚ ቻነል። ንስኹም ተዕብይዎ፣ ንስኹም ተድክምዎ። ዓለምና ብኣርቲፊሻል ኢንተሊጀንስ፣ ብብሎክቼን ቴክኖሎጂ ከምኡ እውን ብሮቦታት ትሕምበበሉ ዘላ እንታይ ዓይነት መንገዲ ወይ ጉዕዞ እንተወሰድና እዩ ዘዋፅኣና ንዝብል ሕቶ ክሕግዝ ምእንታን መጀመርያ ኣብ ሓንቲ ስራሕ ኣብ ሓደ ዓውዲ ሰርቲፊኬት ወይ ስራሕ ሒዘ ክነብር እየ ምባል ፅቡቕ ውሳነ ኣይኮነን። እንታይ ደኣ መጀመርያ ነቲ ቴክኖሎጂ ዝሕምበበሉ ዘሎ ሓድሽ ሴክተርስ ኣብኡ ኢንቨስት ክንገብር ኣለና ብመንገዲ ስቶክ ማርኬት። ከምኡ እውን ንበዓል ክሪፕቶ ከረንሲ ፈሊጥና ኣስተውዒልና ክንጥቀመሎም ክንክእል ኣለና። እዚ ዕድል እዚ ዝድገም ዕድል እውን ኣይኮነን። ካልእ ድማ ነቲ ቴክኖሎጂ ከይወሓጠና ከሎ ክንመሃሮ ክንብገስ ኣለና። እንታይ እንታይ ዓውዲ ክንፈልጥ ኣለና። እዚ ተማሂረ ቅድሚ ሕጂ ዘይኮነስ ከም ብሓድሽ ክንመሃር ክንብገስ ኣለና። ንዑ ዝሕግዝ ፕሮግራማት ድማ ኣለና። ኣቲኹም ረኣይዎ፣ ክሕግዘኩም ድማ ይኽእል እዩ። Thank you.